ላይ ተጠቀሙ እቲ ካብዚያ ወስዳብልኩም ማለት እዩ ተጠቂምኩም ኢሪቴት ድገብረኩም እንድር ኮይኑ ወይ ደቃጽለኩም እንድር ኮይኑ ምናልባት ንኣኻትኩም አይሰማማዕኒ ግን ንኹሉ ሰብ ኣነስ ካብ ሕጂ ኔጌቲቭ ሪቪው አይረኸብኩሉን ዋይ እንተልኩምኒ ኢትስ ኦል ናቹራል ነገር እዩ በቃ ናቹራል ብኸምዚ ዓይነት ተሰሪሑ ዘሎ ጋይስ ብኸምዚ ዓይነት ተሰሪሑ ብጣዕሚ ዝጠቅም ተለኺኽን ከዓ ባዕሉት ስቴፕ ክነግረክን እዩ up to step 4 ka rinse ይሁም ትገብሮ መጀመሪያ step 1 dry up dry ዝኾነ ጸጉርኽን ትለኺዎ ኣብቲ ደሎ ናይ ትሽበት ኤሪያ ማለት እዩ ኩሉ ይኮነ ዘዘሎ ቦታታት ራዩ ሕጃብዚ ወላ ሓንቲ ይብሉ just ንንሽቲ ጥራ ኣብቲ እንታይ ድባል ገብረሎ ኣብ ቅድሚት እንድርድ ወጻክን ኮይኑ ብድሕሪት ወይ ኣብ ጎን ገለ ከምዚ ማሳጅ ዓይነት ጌርክን ትለኺዎ step 2 ከዓ እንታዩ apply to dry shampoo wait for 10 minutes ይዱ 10 ደቂቃ أسرت apply جيركن massage جيركن أسرت step 3 rinse your hair ጸጉርህን rinse ትገብርዎ ትሕጸብዎ ብድሕሪ ኮንዲሽነር ናትክን ጌርክን ካን ታይባል ትገብርዎ ማለት እዩ step 4 ka that's it enjoy your new look that's it ካብ ኬሚካል ጌርካ ፍርቅ ሰዓት ትጽበ ከለር ጌርካ ፍርቅ ሰዓት ትጽበ by the way እዚ ለጸሊም ጸጉር ጥራሕ አይኮነን ሁሉ አይነት ከለር ይደሎ አለዎም አነ ናቴ ዳርክ ብራውን ስለዝሆነ dark brown you urban free you natural look you rich in color no toxic abzia no toxic ina tsalina delena toxic nay zaraba toxic nay chemical haqemish so guys zia ተጠቀሙ ህጂ በሐሳብ ጸጉሬ apply ክንገብረይና ከሪኩም አብኻ ኩሉ instruction አለኩም every instruction ካብዚ አንቢብኩም ተጠቀሙሉ so let's do it ጀማ ጓንትና ክንገፍሪና so ምናልባት ምበር በዘይ ጓንቲ ኻክት ገብሮ ትኸል ግን ጽፍራይ ስለስተሰራኮ ከይትባላሽውኒ ላይ in case next ነዚኣ ጣዓቢልና ብላሊ ነውጻ ካብት ባክስ ምሰውጻና እዚኣ ብላልላ so that's it ምዚኡ that's it ያአጾ ያነ ከየንቅጸኒ አንቅጽ ከብለለ ያአጾ የነቲ oh my goodness guys it smells so good ካአከምዚ ምሻለው እቲ ወላቲ ጫናት በጣምዩ ደስ ድብለካ ኸጨኑ ካለው ከምዚ አገርክን ተቀማ ማለትዩ ሼካ ምግባር ጽቦይች ኮፍ ዘሐለፈ ጌርል ኮፍ ስለዝበለ ቀድመ መጠቃምና ረሲያ ሼክ ትገብርኦ ኣብቲ ኤሪያ ጥራሹ ከምዚ አንዳ ከፈለ